سلام كميلكم كبرات تخاتلتي ناي دمص حلنا channel لومي حيزلكم قريبا زلكم مدب نيوتكم زلوت كوينو بزعباتي امونغو دك سبات فقرن كيلو زغبر كن ازتباله حدغኛ سمعيتي بفلاي دما ابزي زلنالو زمن እናተጋደደ መምጽኡ አዝዩ ዘተሐሳስብ ጉዳዩ ፍትዋት ተኸታተልተይ ንስኹም እውን ብሰንኪ ቅኒ ብዙሓት ተጓንፎታት ክህልወኩም ከም ዝኽእል ይግምት ቅኒ ክበሃል ከሎ ከም ቀሊልን ተራ ነገርን መሲሉ ክስምዐና ይኽእል እዩ ነገር ግን ብሰንኪ ቅኒ ክሳብ ሞትን ከቢድ አካላዊ መጉዳትን ዝበጽሑ ሰባት ከም ዘለው ክንዝንግዕ ይብልናን ስለዚ ናይሎም ማዓንቲ ቪድዮና ብዛዕባ ዓይነታት ቅንእን ምልክታትን ዘደበ እዩ ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል ቅንእ ማለት ሓደ ሰብ ካብ ናቱ ዝበለጸ ሃብቲ ፍልጠት ተፈታውነት ወይ ቅቡልነት ኣብ ካልኦት ሰባት ክዕዘብ እንተሎ ዝፍጠር ውሽጣዊ ስምዒት እዩ ወዲ ሰብ ኮይኑ ክቐንእ ንቡርን ባህርያውን እዩ ክልተ ዓይነታት ቅንኢ ኣለዉ እቲ ቀዳማይ መንፈሳዊ ወይ ቅዱስ ቅንኢ እንትኸውን እቲ ካልኣይ ድማ ሰይጣናዊ ቅንኢ እዩ መንፈሳዊ ወይ ቅዱስ ቅንኢ ዝበሃል ሓደ ሰብ ካልኦት ሰባት ንዘለዎም ጸጋ ንዝበጽሕዎ ደረጃ ከምኣቶም ንክኸውን እንትምነን ከም መርኣያ ወሲዱ ናይ ባዕሉ ዕቤት ንምምሕያሽ እንትሓስብ እዩ ከምዚ ዓይነት ቅንኢ ዕቤት ንኽመጽእ ናይ ባዕሉ ኣበርክቶ ዘለዎ እዩ እቲ ካልኣይ ድማ ሰይጣናዊ ቅንኢ እዩ ሰይጣናዊ ቅንኢ ማለት ሓደ ሰብ ብናይ ካልኦት ሰባት ውህብቶን ጸብለልታን እንትሰግእን እንትጉህን ዝፍጠር ስምዒት እዩ መብዛሕትኦም ሰባት ትርጉም ቅንኢ ዝርድእዎ በዚ መልክዕ እዩ ከምዚ ዓይነት ቅንኢ ብኩሎም ሃይማኖታት ዓለምናን ሳይንስን ዝተወገዘ እዩ ሰይጣናዊ ቅንኢ ሰባት ዝበጽሕዎ ደረጃ ንምብጻሕ ኣብ ክንዲ ምጽዓር ንሳቶም ንድሕሪት ንኽተርፉ ኢሉውን ውድቀቶም ዝቀላጠፈሉ ኩነታት ምምናይ ማለት እዩ ምልክታት ቅንኢ ኣዝዮም ብዙሓት እኳ እንተኾኑ እቶም ቀንዲ ግን እዞም ሕዚ ዝገልጸልካ እዮም እቲ ቀዳማይ ንሓሳብካን ዕላማኻን ዋጋ ዘይምሃብ እዩ ገለ ሰባት ስራሕ ክትጅምር ሓሲብካ ምህላውኻ ክትነግሮም እንተለኻ ከቢድ ምዃኑን ንኽተሳኽዖ ከም ዘጸግምን ከምኡውን ምስናትካ ዓቕሚ ከም ዘይኸይድን ይገልጹልካ ከምዚ ክብሉ እንተለዉ ግን ናይ ብሓቂ እቲ ስራሕ ንኽትሰርሖ ከቢድ ኮይኑ ዘይኮነስ ጻዓርዓር እንተይልካ ሓደሽቲ ለውጥታት ከም እትረክብ ስለ ዝፈልጡን ንኸይትንቀሳቐስ ድማ ኣቐዲሞም ሞራልካ ክትወርድ ስለ ዝደልዩ እዩ ኩሉ ግዜ ንሳቶም ጥራሕ ልዕሌኻ ኮይኖም ክረኣዩ ይደልዩ ከምዚኦም ዓይነት ሰባት ብናትካ ውድቀት ኪሳራ ስቃይን ውርደትን ሓወስ ዝረኽቡ ምዃኖም ክትግንዘብ ኣለካ እዚ ማለት ግን ኩሉ ሰብ ከምኡ ዓይነት ስምዒት ኣለዎ ንምባል ዘይኮነስ ከከም መልክዑ ዝተፈላለየ ባህሪ ከም ዘለዎ ንምግላጽ እዩ ናይቲ ዝቐነኣልካ ሰብ ሓሳብ ነጺካ ብሞራልን ብወነን ለይትን ቀትርን ሰሪሕኻ ሓደ ስራሕ ክትዕውት እንተኽኢልካ ድማ ዘሳኻዕኻየ ነገር ሰሚዑ ድርግታ ልቡ ስለ ዝውስኽ እቲ መጀመርያ ዝተጠቐመሉ ጎዲፉ ብኻልእ ስልቲ ቀይሩ ነቲ ዝረኸብካዮ ነገር ከናእሶ ይደሊ ንስኻ ረኺቦ የልካ ትሕጎሰሉ ነገር ንሱ ኣድናቆት እንተሂቡ ሞራል ስለትገብርን ባህ ኢልካ መሊስካ ንኻልእ ሓድሽ ስራሕ ስለትለዓዓል እዚ ንኸይፍጠር ኢሉ ከናእስን ነቲ ነገር ንኽተዕውት ብቕዓት ከም ዘይብልካ ንምምሳል ብዕድል ከም ዝረኸብካዮ ገይሩ ይዛረብ ከምዚ ዓይነት ሓሳብ ካብ ፍጹም ክፍኣት ስስዕን መንቀኝነትን ዝብገስ እዩ ገለ ሰባት ብዛዕባ ዝረኸብካዮምን ዘሳኻዕኻዮምን ነገራት ከተውግዖም እንተለኻ ሽዑ ንሽዑ ዝድብሮምን ወግዒ ክቕይሩ ዝደልዩን ቁርብ ፀንሒልካ ድማ ብዛዕባ ኪሳራታትካን ውድቀትካን እንትትዛረቦም ብቕፅበት ብምሕጓስ ሻህና ስተና ደሞ ክንፃወት ኢሎም ኻደ ይፈልጡ ኣብዚ ክትጋገዮ ዘይብልካ ነገር ኪሳራ ከሰምዑ ምህንጣኦም ሓዚኖም ንኽሕግዙ ኻደልዮም ዘይኮነስ በትናትካ ውድቀት ንኽተባብዑን ንኽሕጎስን ስለ ዝጠቕሞም እዩ መብዛሕትኡ ግዜ ምስ ዝቐኑልካ ሰባት ንምርድዳእ ኣጸጋሚ ስለ ዝኸውን ኩሉ ትዛረቡ ሓሳብ ምቾት ስለ ዘይፈጥረሎም ሓደ ሰባት
ናይ ግለ ህይወቶም ሕማቕ ተጓንፎን ፈተናታትን ብምንጋር ክተኣታተው ይፍትኑ። ከምዚ እናበለ እቲ ቅንኢ ደረጃው እናወሰኸ እንተኸይዱ ካብ ስነ ልቦናዊ መጥቃዕቲ ሓሊፉ ናብ ግልጽ ዝኾነ ኣካላዊ ግጭት ከምርሕ ይኽእል እዩ። ቀናኣት ሰባት ነዞም ኩሎም ቅድም ኢለ ዝገለጽክዎም ስልትታት ተጠቒሞም ውጽኢት ከይረኸቡ እንትተርፉን ንስኻ ተሳኺዒልካ እንትርእዩ ሓዘን ስለ ዝስምዖም ካባኻ ክርሕቑ ይምክሩ። እቲ ካልኣይ ምልክት ቀናኣት ሰባት ድማ ብዛዕባኻ ዝሓምዩ ምዃኖም እዩ። ኣብ ልዕሊኻ ቅንኢ ዘለዎም ሰባት ንኸጥቅዑኻ ካብ ዝጥቀሙሎም ሕማቓት ስልትታት ሓደ ዝገበርካዮን ዘይገበርካዮን እናሓመዩ ብዛዕባኻ ኣብ ሕብረተሰብ ጉጉይ ወረ ምንዛሕ እዩ። ሓሜት ካብ ኣካላዊ ጥቕዓት ንላዕሊ እቲ ዝኸፍአ ተግባር እዩ። ሓሜት ከም መሳርሒ ዝጥቀሙሉ ምኽንያት ካልኦት ስራሕትታትካን ዕላማታትካን ኣብ ኢድካ ስለ ዝኾኑ ከም ድሌቶም ክቆጻጸርዎ ስለ ዘይኽእሉ እቲ ካብ ቁፅጽርካ ወፃኢ ዝኾነ ብሕታዊ መማረፂኦም ብምዃኑ እዩ። እቲ ሳልሳይ ምልክት ድማ ንዝሰራሕኻዮም ኣናእሽተይ ጌጋታት ከጋንኑ ይጽዕሩ። መቸም ወዲ ሰብ ኮይኑ ኣብ ማሕበራዊ ርክብ ጌጋ ዘይሰርሓሎ ምባል ኣጸጋሚ እዩ። እቲ ንዓኻ ዝቐናልካ ሰብ ውስናት ጌጋታት ከም ዓበይትን ከበድትን ገይሩ ከቕርቦም ዝፍትንን ኢሉ እውን ዝህቦም ገይሮ መልስታት ኣቐየምትን ዘይትጽበዮምን ክኾኑ ይኽእሉ እዮም። እዚ ዝኾነሉ ምኽንያት እቲ ሰብ ኣቐዲሙ መዓዝየ ጌጋ ዝረኽበሉ ኢሉ ተሃንጢኡ ይጽበ ምንባሩ ዘርኢ እዩ። ነቲ ኩነታት ክተዘሓሕሊልካ ይቅርታ እንተሓቲትካዮ እውን ክነጽገካ ባህርያዊ እዩ። ምኽንያቱ ኣብ ውሽጡ ክፍኣት ስለ ዘሎ ንዓኻ ዝኸውን ልቦና የብሉን። ቀንዲ ዕላምኡ ንዓኻ ካብ ጌጋኻ ንምእራም ዘይኮነስ ኮነ ኢሉ ንኽድህለካን ከዋርደካን ስለ ዝደሊ እዩ። ነዚ እዩ ገለ ልቦኖም ቅኑዕ ዝኾነ ሰባት ዘይጋገሰብ የለን እሞ ይቕረ ተባሃሉ ክብሉ እንተለዉ እቶም ቀናኣት ዝኾኑ ሰባት ኣይተጋገየን ኮነ ኢሉ ዝፈጸሙ ተግባር ስለ ዝኾነ ኣይዕረቕን ዝብሉ። እዚ ዝኾነሉ ምኽንያት ድማ መበገሲ ናይቲ ጽልኢ ቅንኢ ጥራሕ ከም ዝነበረ የረድእ። ኣብ መወዳእታ ክብሎ ዝደሊ ነገር እንተሃለወ እዞም ሕዚ ክገልጾም ዝጸናሕኹ ምልክታት ሰይጣናዊ ቅንኢ ኮይኖም ብግቡእ ተማሂርኩምሎም ከም እትኾኑ ተስፋ ገበር። ኣብዚ ዓለም ክትመላለሱ ተለኹም ኣብ ስራሕ ቦታኹም ፍቕራዊ ርክብኩም ስድራ ቤትኩምን ካልኦትን ሰይጣናዊ ቅንኢ ዝዓሰሎም ሰባት ከጋጥሙኹም ከም ዝኽእሉ ዝፍለጥ ኮይኑ በዞም ዝገለጽኩልኩም ቀንዲ ምልክታት ተገንዚብኩም ህይወትኩም ካብ ጥቕዓት ክትከላኸሉ ይላቦም። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ጽናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።